سلام زي خبركم تخاطلتي بين تي في نلوم سوني ايسران شدشن حملة زيت تدالو على توزينات تزلكم متيلخو كم وترك صف فصامي مرباطنا نخت كتاتلنا عند عدمكو بقدامنت ارئيس زينا جيبوتي نابتي مس ኢትዮጵያ ዘደው አካባቢታት ሰራዊታ አዋፊራ ህዝብ الحبريታ ነጽይጋቶ አብዶባት ኢትዮጵያን ሱዳንን ሐድሽ ወጥሪ ተኸሲቱ أب أديس أبا كعرفة زجب نفرتي أب كلام عرفون فرتي كعرفة يجدد خمس الوقت حبيرو فرنسان بريطانيا هدوباتن كسجور نزت تحزو سدة نياتات زغت توساخي سجوم ستاتكوس ده سمامين أب لندن بمخنات بروت عمي هاجل جلوت حكمنا خمس تقارصن كال انزد هس زيناتات حيزلكم متيلخو سناينا يمكتال غزين لا تمنخو ابزا چانل دما هناي وترو تخاتلت نختكونو سبسكرايب كتغبرو بخبري عدمكم جيبوتي نابتي مس ኢትዮጵያ ዘደው አካባቢታት ሰራዊታ አዋፊራ ህዝብ الحبريታ ነጽይጋቶ جيبوتي نابتي متقعتي كايدلو يخلي تبايلو ز ترتر كوابيتات دوبام ኢትዮጵያ ሰራዊታ ሊኻ ህዝብ الحبريታ ነጽይጋቶም ني منستر قطبان فاينانسن إلياس دوالا بمتقاس معكل زينا أب زغربو حبريتها مسرت ناب إثيوبيا ناب قصو زد تنقصاص سراو جيبوتي يلن جيبوتي زر أيا زخونه كتتاوي حدقا سلازيله ناب إثيوبيا زواسنا كوابيتات سراويت موفار زدلي أيكونن كبلون منستر آرديو حيلتات تግራይን ኢትዮጵያ ምስ ወደብ ጅቡቲ ዘራኽ መስመር ንምቁጻር ይግስግሱ አሉ አብዝ ባህሉሉ ዝልዋን ጅቡቲ አብዶባታ ሰራዊት ተዋፍራላ ዝብል ዜና አብዝ ሳልስቲ خጋዋህ ጸኒህዩ አብዶባት ኢትዮጵያን ሱዳንን ሐድሽ ወጥሪ ተኸሲቱ سودان بقدام 24 حمله مس ኢትዮጵያ ዘራኽብ ዶባ ከም ዘዓጽወቶ ካብታ ሃገር ዘተፈነወ ዜና መልኪቱም ሱዳን ዝሱጉምት ዚ ክውሰድ ዘገደዱ ሓደ ካብ አዝዝቲ ሰራዊት ዝኾነ ካፒቴን ባህ አዲን ዮሱፍ ኣብ ከባቢቲ ዶብ ድሕሪ ምስዋሩ ከም ዝኾነ ተገሊጹም ኣቀደማ ቢሉ ሰለስተ ኣብ ክልል ዕድመ 10 ክሳብ 15 ዝርከቡ ሱዳናውያን ተማሃሩ በሚሊሻታት አምሓራም ናይ ኢትዮጵያ ተጨውየም ህዝብ ጥርዓን ካብ ህዝብ ቀሪብዩም እቱ ኮማንደር በአርቢ 23 حمله ምስ ብጾቱ አምር ላይቶም ዘተጨው ተማሩ እንከሎዩ ደሃዩ አጥፊዩም በዚህ ዘተጓሃረ ወጥሪ መንግስት ሱዳን ዶባቱ ከዓጹ ከም ዝተገደደ ማዕከና ዜናት ሀገር ይገልጻም ነዚህ ፍጻሜ ዘራጉል ወታደራዊያን ምንጭታት በተወሳኺ ኣብ ከባቢ ዶብ ጀበል አቡራን ጉል ዘተባለ ቦታም አመንጎ ሚሊሻታት አምሓራን ሰራዊት ሱዳን በዘጋጠመ ግጭት ሓደ ወታደር ሱዳን ከም ዝተቀተለ ይግለጽም ደህሩዝ ወጽ ሓበሬታ ከም ዘመልክቶቶም ተጨውይቶ ማሩህና አጻቆጹ ወረዶም ገንዘብ ከኸፍሉ ዝቀስም መልእክቲ ከም ዝተላኸ ተፈሊጡም በአርቢ 23 حمله ካብ ድሕረ ቀትሪ ጀሚሩ ኣብ ከተማ መተማ ከቢድ ወጥሪ ሰፊኑ ከም ዝነበረ ዝገልጹ ናይ ዓይን መሳኽር ድኳናት ቤት ሻሂታት ካልኦት ንግዳውያን ትካላት ከም ዝተዓጽዋ ከም ዝተገበረ ሓቢሮም ሰበስልጣን ኢትዮጵያን ሱዳን ኩናት ከይውጁ ኣብ ስምዕ ኳን ተበጽሑ በሚሊሻታት ተወላዶም ሓራም ዝካየድ ምትንኾላት ኣብ ልዕሊ ሱዳናውያን ነበርቲ ዝሰሓብ ዘሎ ከባቢታት ነቲ ስምዕ ከይፍርሶ ስጋት ኣሎ ምዝዝ ተተሓዘ ዜና ኣብ ክልል አምሓራ ንዕስክርና ብቑዕ ዝኾነ ኩሉ መንእሰይ ካብ ጽባሕ ጀሚሩ ንኽትት ፕሬዝዳንት እትኽል አቶ አገኘው ተሻገር ጻዊት ከም ዝመሓላለፈ መራኸቢ ብዙሃን እትኽል ጸብጺበን እቲ ፕሬዝዳንት ሎሚ ኣብ ዝመሓላለፈ ናይ ከተት ጻዊት ናይ መንግስቲ ብረት ዝዓጠቁ ናይ ውልቁ ብረት ዘለዎን ብቑዕ ዝኾነ ዘበለ ኩሉ መንእሰይ ካብ ጽባሕ ጀሚሩ ናይ ህልውና ወፍሪ ይኽትት ኢሉ ፕሬዝዳንት ክልል ዓፋር ኢትዮጵያ በአርቢ ተመሳሳሊ ጻዊት ዝመሓላለፈ ኮይኑ ክልል አምሓራ ክልተ መዓልታት ድሂሩ ነዚ ጻዊት ምቕራቡ ነቲ ሸሞንተ አዋርሕ አውጽሩ ዘሎ ኩናት ናብ ዝኸፈ ደረጃ ከይዕርጎ ስጋት ፈጢሩሎም አቶ አገኘውን ሁሉ ኩነታት አመልኪቱ ኣብዝሃው መግለጺ ህወሓት ኣብ ዝተፈላልዩ ግንባራት ዘሎን ዘየሎን ኃይሉ ብምጥቃም ናይ መጥቃዕቲ ፈተነታት ይካይዳሉ ክብል ከሲሱም ዝተፈላልዩ ክልላት ዝገብሩ ዘሎ ድጋፍ ታሪኻዊ ምዃኑ ዝገለጸት ርእሰ ምሕዳር ቅድመ ሕጂውን ህዝብን ሰብ ሃብትን እቲ ክልል ዝሃቦ ግብረ መልሲ ሓጋዝ ምንባሩ ተዛሪቡ حيلتات ምክልኻል ትግራይነ ከተማታት ኮሮምን አላማጣን ድሕሪ ምቁጻሮም ዝተፈላልዩ ክልላት ተሃገር ናብቲ ከባቢ ሰራዊት ምልአኹም ተገሊጹ وهاب قال حالات ምክልኻል ትግራይ አቀዲሙ ኣብዝሃው መግለጺ ነው ሰከፈ ስድራ መሬት ትግራይ ሓራከ ሰዓት ኸውን خቃለሱ ምዃኑም ሓቢሩ ነይሩ حالات ምክልኻል ትግራይ ዝኩናት ድሕሪ ሙሉዑ ኣብ ትሕቲ ቁጽር አምሓራ ዝርከብ ምዕራባውን ደቡባውን ከባቢታት
እቲ ክልል ግዝኣቱ ምዃኑ ዝገልጽ ቀዳማይ ሚኒስተር አብይ አሕመድ ሓደ ካብ ላዕለዎት ወታደራዊ ኣዘዝ ሰራዊት ኢትዮጵያ ዝኾነን ሌተናል ጀነራል ባጫ ደበሌን ህዝቢ ሰራዊቱን መንግስቱን ድጋፍ ክገብር ጻዊት ድሕሪ ምቕራቦም ዝተፈላልዩ ክልላት ሓይልታቶም ይልእኹለው እቲ ናይ ክተት ጻዊት ንኣምሓራን ኢትዮጵያን ንምድሓን እዩ ዝብላቱ ኣገኘው ኩሉ ነቲ ጻዊት ተቐቢሉ ንወፍሪ ጸረ ህወሓት ክዳሎ ይግባእ ኢሉ ኣብቲ ዝካየድ ዘሎ ኩናት ፍሉይ ሓይሊ እቲ ክልል ምስ ሰራዊት ምክልኻል ብምዃን ኣብ ዝተፈላልዩ ግንባራት ይዕወት ከም ዘሎ ዝገለጸ እቲ ርእሰ ምሕዳር ኩሉ ዝርዝር ሓበሬታ ስለ ዘይግለጽ ህዝቢ ብትዕግስቲ ክጽብሕ ሓቲቱ ኣፈኛ ህወሓት አቶ ጌታቸው ረዳ በወገኑ ቅድሚ ሒደት መዓልታት በትዊተር ኣብ ዝርግሑ ሓበሬታም ሓይልታት ትግራይ ኣብ ቆቦ ዓዲ ዓርቃይን ጨውበርን ንዝነበሩ ናይ መወዳእታ ሓያል ድፍዓት ኣፍሪሱ ኣሎ ክብል ኣስፊሩ እምባሩ ይዝከር እዩ ኣብ አዲስ አበባ ከዓርፋ ዝግበን ነፈርቲ ኣብ ካልእ ማዕረፎ ነፈርቲ ከዓርፋ ይግደዳ ከም ዘለዋ ተሓቢሩ ኣብ ዓለም ለኻዊ ማዕረፎ ነፈርቲ ቦሌ ከዓርፋ ዝግበን ብርክት ዝበለ ነፈርቲ መንገዲ ኣየራት ኣብ ካልእ ማዕረፎ ነፈርቲ ይዓርፋ ከም ዘለዋ ፍላይት ራዳር 24 ገሊጹ መንገዲ ኣየር ኢትዮጵያ በወገኑ ብምኽንያት ሕማቅ ኩነታት ኣየር ናብ አዲስ አበባ ማዕረፎ ነፈርቲ ቦሌ ንዝግበሩ በረራታት ኣብ ካልኦት ከዓርፋ ከም ዝተገበረ ሓቢሩ እቲ መንገዲ ኣየር ኣብ ትዊተር ኣብ ዝርግሑ ሓበሬታ ኣብ ቦሌ ማዕረፎ ነፈርትን ከባቢውን ንበረራ ኣየር ሕማቅ ኩነታት ኣየር ምህላው ኣመልኪቱ ድሕነት በረራ ምርጋጽ ቀዳምነት ዝወሃቦ ጉዳይ ከም ዝኾነ ብምግላጽ እቲ መንገዲ ኣየር ነፈርቲ ኣብ ጥቕአን ኣብ ዝርከብ ማዕረፎ ነፈርቲ ከዓርፋ ምግባር ኣካል ቅድመ ጥንቃቐ ምዃኑ ይሕብር እቲ መንገዲ ኣየር ዋላ እኳ ብምኽንያት እቲ ሕማቅ ኩነታት ኣየር በረራ ዝተሰናኸለን ብዙሕ ነፈርቲ ይኹን ዝዓርፋሉ ዘለዋ ቦታ ብግልጽ እንተዘይተነግረ ፍላይት ራዳር 24 ዝተባሃለ መርበብ ሓበሬታ ግን እቲ ነፈርቲ ኣበይ ናይ ማዕረፎ ነፈርቲ ይዓርፋ ኣለዋ ዝብል ሓበሬታ ኣውፅዩሎም ብመሰረት ሓበሬታት መርበብ ሓበሬታ ካብቲ ማል ሰንበት ጀሚሩ ክሳብ ሎም ረፋድ 35 ዝኾና ማዕረፍን ኣብ አዲስ አበባ ዝገበሩ በረራታት ናብ ካልእ ማዕረፎ ነፈርቲ ከዛወሩ ተገይሮም እዮም ካብ መንገዲ ኣየር ኢትዮጵያ ወጻኢ ብምኽንያት እዚ ሕማቅ ኩነታት ኣየር መንገዲ ኣየር ቀጠርን ቱርክን በረሮም ካብ መንጎ ዝተኣጋጎሎም እዮም ካብ ጋምቤላ ኣሶሳን ሰመራን ዝተለዓላ ነፈርቲ ኣብ መንገዲ ኣየር ጎንደር ከዓርፋ እንከለዋ ካብ ሰሞራን ምንባሳን ዝተበገሳ ነፈርቲ ድማ ኣብ ባህር ዳር ከዓርፋ ተገዲደን ኣለዋ ካብ ኢስታንቡል ዲሃ ካርቱም ዱባይ ጁባ ማፒቱን ሌጎስ ዝተበገሳ ነፈርቲ ድማ ናብ ጅቡቲ ከም ዝኸዳ ተገሊጹ በተወሳኺ ካብ ዋሽንግተን ጆሃንስበርግ ብራስልስን ዝተበገሳ ነፈርቲ ኣብ ኬንያ ከዓርፋ እንከለዋ ኣብ ማዕረፎ ነፈርቲ ስቶክሆልምን ጄኔቫን ዝዓርፋ ዝነበራ ነፈርቲ ኣብ ሱዳን ካርቱም ዓሪፈነን ካብ ሪያድ ዝተበገሰት ነፋሪት ኣብ ኣስመራ ክትዓርፍ እንከላ ኣብ ሶማልያ ሃርጌሳ ዝተለዓለት ድማ ኣብ ድሬዳዋ ዓሪፋ ፍላይት ራዳር 24 ከም ዝበሉ ሎም ጥራይ ለሊሚትን 20 ነፈርቲ ኣብ ቦሌ ማዕረፎ ነፈርቲ ከዓርፋይን ዝብል ትጽቢት ነይሩ መንገዲ ኣየር ኢትዮጵያ ብዝተፈጠረ ጸገም ንዓማዊሉ ይቕሬታ ብምሕታት እቲ ኩነታት ኣየር ምምሕያሽ ከሪን ከሎ ንተጠቀምቲ ከም ዘፍልጥን ናብቲ ንቡር ከም ዝምለስን ገሊጹሎም ፈረንሳን ብሪጣንያን ዶባተን ክሰጉሩ ንዝተሓዙ ስደተኛታት ዝቐጽዕ ተወሳኺ ስጉምቲ ኮስዳ ተሰማሚዐን ኣብ ዝሓለፈ መዓልታት ኣብ ሓንቲ መዓልቲ ጥራይ ካብ ፈረንሳ ዶብ ሰጊሮም ናብ ብሪጣንያ ናይ ዝኣትዉ ቁጽሪ ስደተኛታት ናብ 430 ክብ ምባሉ እተን ክልተ ሃገራት ዘጸንከረ ስጉምቲ ኮስዳ ከም ዝተገደዳ ሰበስልጣናትን ገሊጾም ብዘይካ ተቐዲሙ ኣብ ተግባር ዝወሃለ ዝተራቐቐ መሳርሒታት ተፍትሽ ተወሰኽቲ ሓይልታት ፖሊስ ኣብ ክልል ዶባተን ከዋፈሩ እተን ክልተ ሃገራት ተሰማሚዐን ኣለዋ በተወሳኺ ክሰግሩ ንዝተተሓዙ ስደተኛታትን ኣስገርትን ዝወሃቦም ዝነበረ ናይ ማእሰርቲ ፍርዲ ክውስኽ ምዃኑ ተሓቢሩ ኣጃንስ ፍራንስ ፕረስ ኣብ ዝርግሑ ሓበሬታ እዚ ሕጊ ክጸንዕ ዝተኣተወ ስምዕ ኣብ ልዕሊ ስደተኛታት ከሳብ ናይ 4 ዓመታት ማእሰርቲ ኣብ ልዕሊ ኣስገርቲ ከዓ ከሳብ ንሕልፈት ማእሰርቲ ክብየን ከም ዝኽእል ኣመልኪቱ ከም ዝፍለጥ ኤርትራውያን ዝርከብዎም ዜጋታት ዝተፈላለዩ ሃገራት ካብ ፈረንሳ ናብ ብሪጣንያ ንምስጋር ሓያል መከራ ከም ዝርዩን ህይወቱን ዘኽፍል ጉዕዞ ከም ዝኾነ ዝፍለጥ እዩ ማዕከን ዜና ብሪጣንያ ከም ዝገልጹ ኣብዚ ዓመት እዚኣ ልዕሊ 8450 ስደተኛታት በዚ መስመር እዚ ናብ ብሪጣንያ ሰጊሮም ኣለዉ ገና ፍርቂ ዓመት ምስ ናይ 2020 ዝመጣጠር ቁጽሪ ምዃኑ ኣብ ሓለዋ ዶብ ክልቴን ሃገራት ሻውሎት ፈጢሩሎም በዚካዚ ፈረንሳ ናብ ሃገራ ነዛቱ ስደተኛታት ንምግታእ ምስ እስፓኛን ኢጣልያን ዘዳውባ ከባቢታት ሓለዋ ከተጽንያ ኣብ ለንደን ብምኽንያት ብርቱዕ ማይ ኣገልግሎት ሕክምና ተቋሪጹ እቲ
ፈተና ምብራቅ ለንደን ዝርከባ ዊስፐር ክሮስን ኒውሃምን ዝተባላ ክልተ ሆስፒታላት ብማይ ብምዕላላቀን ተሐከምትን ናብ ካልእ ሆስፒታላት ክገዛ ተገዲደን ኣለዋ ኣብ ለንደን ዝሃረመ ብርቱዕ ዝናብ ብርቱዕ ውሕጅ ብምኽታል ዓበይቲ ጽርግያታትን መደብራት ባቡርን ብማይ ኣዕላቅልዎም ናይ ከተማ ለንደን ክፍሊ መጥፋእት ሓዊ ኣብ ውሽጢ ሒደ ሰዓታት ልዕሊ 300 ምስ ዕላቅልቕ ዝተሓዘ ናይ ቴሌፎን ጻውዒታት ከም ዝበጽሑ ገሊጹ ኣብ ብዙሕ ከባቢታት መካይን ብዕላቅልቕ ተዓጊተን ኣለዋ ሰብ መዚ ብወገኖም ኣብ ከምዚ ኩነታት ሰብ ካብ መገሻታት ክቁጠቡ ጸዊዖም ኣሎም መብዛሕትኡ ጽርግያታት እታ ከተማ ብሰንኪ ዕላቅልቕ ተዓጽዩሎም ሆስፒታላት ኒውሃም በትዊተር ንዓማዊሉ ኣብ ዝመሓላለፎ መልእኽቲ ዝኾነ ሕጹጽ ረድኤት እንተደሊኹም ኣለና ክሳብ ዘሎ ጸገማት ንፍትሑ ግና ናብ ኣከባቢና ዘሎ ሆስፒታላት ክትከዱ ንምዕዲሉ ሆስፒታል ዊፕስ ክሮስ በወገኑ ንዓማዊሉ ተመሳሳሊ መልእኽቲ ብምሕለላፍ በሰንኪ ብርቱዕ ዝናብ ጸገማት ኣጋጢሞ ከም ዘሎ ገሊጹ ኣብ ለንደን ዝርከብ ሴንት ጄምስ ፓርክ ሰንበት 41.6 ሚሊ ዝዓቐኑ ማይ ከም ዘመዝገበ ተገሊጹ ገለ ነበርቲ ከተማ ምብራቕ ለንደን ውሕጅ ናብ ገዞም ከያቶም ነቲ ማይ በሳንኪሎን ብመኮስተርን ካብ ጣውላ ዝተሰርሐ መዕገቲ ማይን ገይሮም ማይ ናብ ገዞም ከያቶም ክከላኸሉ ከም ዝተራእዩ ጸብጻባት ይሕብሩ زخبركم تهاتلتي بين تيفي نلوم زبلنا يوم سنادونا أبزي ودينا لنا مسانا سلتصنحكم بلبنا مسكن سنين عخم